تقين يطلطم لسان بعدي كونت إلى أنت زمركو مخنيات اللوني بزن تمسكركو سماب وول ومنفس قدوس أحدو أملاك آمين بخريستوس ክርስቶሳውያን بولد ولدان بمنفس قدوس منفساوያን استسمخم استقدسكمن سعبتن تختلتن نبيتانا ناي أملاخنا ناي مدحنينا إيسوس ክርስቶስ زخنكم سدرا እግዚአብሔር ከመይ ይዕልኩም ከመይ ጸኒሕኩም አሜን። እግዚአብሔር አምላክ ስለዝረደና በህይወቱን ስለዘጽሐና ክብርን ምስጋናን ንዕኡ ይኹኖ እምበኣር ብምቕጻል እቶም ሓደስቲ ቻነል ናይ ዘደጎታ ዝኾና ቤተሰብ ብምዃን ንኻልኦት ኣሕዋትና ናብ ማእዲ እግዚአብሔር ብምዕዳም ናብ ካልኦት ክነባጽሖ ናይ እግዚአብሔር አምላክ ሰናይ ፍቓዱ ይግበረልና። እምበኣር እቲ ዝምህረና እግዚአብሔር እቲ ዝግስጸና ቅዱስ እግዚአብሔር አምላኽና ምዃኑ ፈሊጥና ነቲ ዝወሃበና ኃይለ ቃል ንቃል እግዚአብሔር ሰሚዕና ድማ ህይወት ንኽንረክብ ናይ እግዚአብሔር አምላክ ሰናይ ፍቓዱ ይግበረልና። እምበኣር ለማዓንቲ ንምሃሮ ኃይለ ቃል እንተዳልዩ ኮይኑ ምሳሌ ሕያዋይ ጓሳ ሕያዋይ ጓሳ መን እዩ እቲ ዝምሰል ዘሎ ድማ መን እዩ ብምዃኑ ብምፍላጥ ጎይታናን አምላኽናን መድሓኒናን ኢየሱስ ክርስቶስ አስዕብ አቢሉ ኢየሱስ ድማ ከምዚ በለ እቲ ናብ ደንበ አባጊዐይ በአፍ ደገ ዝኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ እብለኩም ኣለኹ። እቲ በአፍ ደገ ዝኣቱ ግን ንሱ ጓሳ አባጊዕ እዩ። ንዕኡ እቲ ሓላዊ ኣፍ ደገ ይኸፍተሉ እተን አባጊዕ ድማ ድምፁ ይሰምዓ ነተን አባጊዑ ከዓ በብስመን ፀውዑ የፉረን ንኹለን ነተን አባጊዕ ድማ ምስ ኣፎረን ድማ ቀቅድሚአን ይኸይድ እተን አባጊዑ ድማ ድምፁ ስለዘለልያ ይሰምዖ ንጓና ግን ድምፁ ስለዘየለልያ ካብኡ ይገልባ እምበር ኣይስዕብኦን እየን። ኢየሱስ ነዚ ምስላዚ ምስ መሰለሎም እሳቶም ግና ነቲ ዝተዛረቦ ኣየስተውዓሉሉን። ስለዚ ጎይታናን አምላኽናን መድሓኒናን ኢየሱስ ክርስቶስ እዚ ብምሳሌ ምስ ነገሮም ንሳቶም ግን ኣብኡ ኣብቱ ዕምቆት ናይ ቃል ወይ ድማ ጽን ኢሎም ስለዘይሰምዕዎ ዝነበሩ ክርድእዎ ኣይከኣሉን ማለት እዩ። ስለዚ ሕያዋይ ጓሳ ኢየሱስ ክርስቶስ አምላኽናን መድሓኒናን ኢየሱስ ክርስቶስ ንሱ እቲ ሕያዋይ ሓደን እንኳን አማራጺ ዘይብልና ንሱ ሕያዋይ ጓሳ ምዃኑ ብሓቂ ከምዚ ኢሉ ድማ ኣስዒቡ ከምዚ ኢልዎም ነይሩ። ስለዚ እውን ኢየሱስ ከም ብሓድሽ ከምዚ ይበሎም ብሓቂ እብለኩም ኣለኹ እቲ ኣፍ ደገ ኣባጊዕ ኣነ እየ። እቶም ቅድመይ ዝመፁ ኩላቶም ሰረቕትን ጓሓሉን እዮም። እተን ኣባጊዕ ግና ኣይሰምዖምን እየን። እቲ ኣፍ ደገ ኣነ እየ። ብዘይ ብኣይ ዝኣቱ ክድሕን እዩ ከኣቱ ክወፍርን እዩ። መጓሱ እውን ክረክብ እዩ። ሰራቂ ክሰርቕ ጓሓኩር ከጥፍእ እንተዘይኮይኑ ንኻሊእ ኣይመጽእን እዩ። ኣነ ግን ህይወት ምእንቲ ክረኽባ ብምልኣተን እውን ምእንቲ ክረኽባ እየ ዝመጻኹ ኢሉ ንዓኣቶም ደጊሙ ተዛሪብዎም ነይሩ ማለት እዩ። ስለዚ ንሳቶም ድማ እቶም ፈሪሳዊ ኣብቲ ዘመን ንሱ ድማ ንሳቶም እውን ኣይተረድእዎን። ብድሕሪ ድማ ቅጽል ኣቢሉ ደስ ዝብል ቃል ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ድማ ህይወቱ በጃ ኣባጊዑ ኣሕሊፉ ይህብ። እቲ ጓሳ ዘይኮነ በዓል ዓስቢ ግና እተን ኣባጊዑ ዝጥሪቱ ስለዘይዝኾና ተኻሉ ክመጽእ እንተረኣየ ነተን ኣባጊዑ ሓዲግዎን ይሃድም። እቲ ዝጓሲን ንኣብነት ነጣሉ ወይ ነጥሪቱ ዝጓሲ ካሊእ ዝባላዕ እንተደኣ ኮይኑ ንኣብነት መጺዎ ነተን ጥሪቱ ገዲፍዎን ይሃድም ማለት እዩ። እቲ ሕያዋይ ጓሳ ዝኾነ ጎይታናን አምላኽናን መድሓኒናን ኢየሱስ ክርስቶስ ግን ስለይን ስለኹምን ንሓቂ ንህይወቱ ኣክንዲ በጊዑ ኣክንዳና ማለት እዩ ህይወቱ ወይ ድማ ኣብ ደም ኣፍሲሱ
ኣክንደይን ኣባኹምን ብዋጋ ተዓደግና ወይ ድማ ብመስቀሉ ብደሙ ዝድሓና ኣነ ንስኻትኩምን እተነባጊዕና ማለት እዩ። ስለዚ እቲ ተኩላ ድማ ነተነባጊዕ ይዝርፈን ፋሕውን የብለን በዓል ዓስቢ ስለ ዘይኮነ ይሃድም እቲ ጓሳ ማለት እዩ። ግዲ እተን ኣባጊዕ እውን የብሉን ሕያዋይ ጓሳ ግን ኣነ እየ። ኣቦ ንዓይ ከም ዝፈልጠኒ ኣነ እውን ነቦ ከም ዝፈልጦ ነባጊዕ ይፈልጠን እየ። እተን ኣባጊዕን እውን ይፈልጣን እየን። ንህይወተይ ከዓ በጃ እተን ኣባጊዕ ኣሕለፍኩ። ካብዚ መጓሰ እዚ ዘይኮነስ ካልኦት ኣባጊዕ እውን ኣለዋኒ። ንዓተን ድማ ክጽውዕን እየ፣ ቃለይ እውን ክሰምዓ እየን። ሓደ መጓሰ ሓደ ንጓሳ ከዓ ክኾና እየን። ኣነ ህይወተይ በጃ ኣሕሊፈ ዝህብ ዝወስድ ስለ ዝኾንኩ ኣቦ ፍቕሪ እየ ይብለና። ባዕለይ በጃ ኣሕሊፈ ዝህብ እምበር ካባይ ዝወስድ ሓደ እኳ የልወን። በጃ ኣሕሊፉ መሊሱ እውን ክወስድ ስልጣን ኣለኒ። ነቲ ትእዛዘይ እዚ ከዓ ካብ ኣቦይ እየ ዝተቐበልክዎ ኢሉ ንዓቶም ብኣጥቢቑ መልእኽቲ ጎይታናን መድሓናን ኢየሱስ ክርስቶስ ኣሕሊፉሎም እዩ። ፈሪሳውያን ግን ኣብቲ ዘመን ንሱ ዓይኖም ዓዊሩ ስለ ዝነበረ ኩሉ ነገራት ክነግሮምን ከስተምህሮምን ከሎ ኣይሰምዕዎን ነይሮም። ምክንያቱ ልቦምን ኣዒንቶምን ኣብኡ ስለ ዘይነበረ እዩ ማለት እዩ። ስለዚ ንሕና ተነባጊዕኸ ኣበየናይ ቦታ ኢና ዘለና፣ በየናይ መገዲ ንመላለስ፣ ብዝጸደፈና ንጸድፍ ወይስ ድማ ነቲ ሓቀኛ ዝኾነ ጓሳ ጎይታናን ኣምላኽናን መድሓናን ኢየሱስ ክርስቶስ ዝህበና ዘሎ ቃል ወንጌል ትምህርቲ ብግቡእ ሰሚዕና ነቲ ሕያዋይ ጓሳ ንኽተሎ ድና ኣይንኽተሎን? ካብዞም ፈሪሳውያን ዓይኖም ዝዓወሩ ልቦም ስልቦም እንዳሃሎ ልቦም ዝዓወሩ ካብኣቶም ከይንኸውን እግዚአብሔር ኣምላኽ ይሓግዘና። ብዛዕባ እዚ ነገር እዚ ድማ ኣብ ማእኸል ኣይሁድ ማለት እዩ ኣብኦም ከም ብሓድሽ ምፍልል ኣይኮነ ተኸፋፊሎም ተመቃቂሎም ማለት እዩ። ጓሶኦም መሆን ምዃኑ ስለ ዘይፈለጡ ገሊኦም ተጠራጢሮም ገሊኦም ድማ መን ይኽብሉ ጀሚሮም ማለት እዩ። ሽዑ ካብኣቶም ብዙሓት ጋይነን ሒዝዎ እዩ ዝዓብድ ዘሎ ክሳብ ዝብልዎ ኮይኖም ንመን ንጎይታ ማለት እዩ። ገሊኦም ድማ ስለምንታይ ኢኹም ትሰምዕዎ ይብልዎ ነሮም። ስለምንታይ ትሰምዕዎ ኣለኹም እውን ክምህር ከሎ ክግስጽ ከሎ ስለምንታይ ትሰምዕዎ እንዳበሉ እውን ይዛረቡ ነሮም በሉ ይብል። ካልኦት ግና እዚ ጋይነን ናይ ዝሓደሮ ዘረባ ኣይኮነን፣ ንጋይነን ዶ ዓይንቲ ዕውራት ክኸፍት ይከኣል እዩ በሉ ይብለና። እዚ ድማ ኣብ ዮሐንስ ምዕራፍ 10 ካብ 1 ክሳብ 21 ዘሎ ታሪክ እንተንቢብናዮ ብዛዕባ ሕያዋይ ምሳሌ ናይ ሕያዋይ ጓሳ ይነግረና ማለት እዩ። ስለዚ እቶም ካልኦት እውን ክጠራጠሩ ከለዉ ከመይ ገሩ እዚ ሲ ናይ ብሓቂ ራ ክኸውን ኣለዎ ሕያዋይ ጓሳ ክኸውን ኣለዎ እምበር ከመይ ገሩ ናይ ጽሉል ዘረባ ወይ ድማ ከምቲ ንሳቶም ዝብሎ ዘይኮነስ እዚ ምክንያቱ ዝዘውፅኦ ዝምህሮ ዘሎ ኣዝዩ ኣደናቕን ተኣምራውን ስለ ዝኾነ ከመይ ገሩ እዚ ጋይነን ዝሓደረ ሰብ ተዝኸውን ነርሲ ጋይነን ዘለዎ ሰብ ዶ ንዕውራት ክሕዊ ንሓንካሳት ክሕዊ ይኽእል እዩ ብምባል ሕልንኦም ከም ዝረትዖም ይነግረና ማለት እዩ። ስለዚ ኣነ ንስኻትኩም ድማ ኣበየናይ ኣብቲ ሕያዋይ ጓሳ ዝጓስየና ዘሎ ከምኡ ጓሳ ምሳሌ ቅዱሳን ሃዋርያት ከምኡውን ምሳሌ ካህናት እዚ ድማ ካብቲ ጎይታናን ኣምላኽናን መድሓናን ኢየሱስ ክርስቶስ ዝተዋሃበና ወይ ዝተዋሃበ ጨንፈር ኣብኡ ኣሰር ቅዱሳት ኣሰር ቦታትና ብልክዕ ኣብታ ሃይማኖትና ዝመርሑና ኮይና እውን ብልክዕ ነቲ ጓሳ ተነጓሶት እተነ ጥሪት ንዋኑ ከም ዝፈልጣ ንሕና ድማ ኣጓሶትና ፈሊጥና ብትኽልክል ኣብ እምነትና ጸኒዕና ከም ማዕበል ብዝመፀ ንፋስ ክንገራጮ ዘይኮንና ዘለና ኣብ ሃይማኖትና ጸኒዕና መገድና ፈሊጥና ክንከይድ ይግበአና። ስለዚ ካብዚ ምሳሌ ንምሃሮ እንተዳሊኑ እቲ ሕያዋይ ጓሳ ፈሪሳውያን ልቦም ዓዊሩ ዓይኖም ዓዊሩ ብዘይ ምፍላጦም ኣብ ክልተ ከም ተኸፈሉ ኣነ ንስኻትኩም ድማ ኣብ ክልተ ከይተኸፈልና ኣብቲ ሕያዋይ ጓሳ ጎይታናን መድሓናን ኢየሱስ ክርስቶስ ንህይወቱ ባጃ ዘሕለፈ ኣብኡ ጸኒዕና ኣብታ እምነትና ጸኒዕና ክንነብር እግዚአብሔር ይሓግዘና። ስብሐት ለእግዚአብሔር ልዑል ወለወላዲት ድንግል ወለመስቀሉ ክቡር የተአኮት ወይ ሰባህ ስም ለእግዚአብሔር አምላክነ ወትረ በኩል ጊዜ ወኩል ሰዓት አሜን።